ንብል። ካብኡ ብምቕጻል እዚ ድምፂ ንግልገለሉ ዘለና እውን ብክራይ መልክዑ እዩ መፂኡ ይመስለኒ። ስለዚ ኣብዚ እውን ነቲ በዓል መገልገሊ ዝወዓለ ኩሉ ካብቲ ኣብ በዓል ተሳተፈ ህዝቢ ኣስተዋፅኦ ክግበረሉ ግቡእ እዩ እሞ መፅበዓል ኣለኩም ኢሉ እውን ነቲ በዓል ኣብቲ በዓል ዝተጠቐምናሉ ኩሉ ብሰበካ ጉባኤ ወፃኢ ስለ ዝተሸፈነ ኣብዚ እውን ክንሕግዝ ሓደራ ኢና ንብል። መፅበዓ ዘለኩምን ክንሕግዝ ኢና እትብሉን ኣብ መድረኽ መፂኹም ክትቡ ሕዚ እውን ብስም ቅድስቲ ቤተክርስትያን እናተሓሳሰብና ደመራና ብስርዓት ንከታተል። እሺ፣ ሕዚ ልምልከቶም ኣካላት ደመራና እናለኮሱ እናቃፀልዎ እዮም ዘለዉ። ኩላትና ሕዚ እውን ካብቲ ደመራ ርሕቕ ኢልና እስካዕ መወዳእታ ትዕግስቲ ንግበር። መስቀል ብርሃን ለኩሉ ዓለም፣ መስቀል ብርሃን ለኩሉ ዓለም፣ መሰረተ፣ መሰረተ፣ መሰረተ ቤተ ክርስቲያን፣ መሰረተ፣ መሰረተ፣ መሰረተ ቤተ ክርስቲያን፣ መስቀል ብርሃን ለኩሉ ዓለም፣ መስቀል ብርሃን ለኩሉ ዓለም፣ መሰረተ፣ መሰረተ፣ መሰረተ ቤተ ክርስቲያን። መሰረተ በብቦትኡ ፅላል ክዘውር እዩ። ብፍሉይ መልክዑ ናብዚ መፂና ክንህብ እንተደሊና ድማ ኣለና ኢና ንብል ኣለና። ሕዚ እውን ይቕፅል እዩ። መስቀል፣ መስቀል ሓይልና እዩ መስቀል። መስቀል፣ መስቀል። መስቀል፣ መስቀል፣ መስቀል። ተረጊፁ ከይስበር ሰብሲብና እዮም ዘለዉ። ንብረትና ብዝግባእ ክንጥቀመሉ ስለ ዝግባእ።